በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብስም እግዚአብሔር ናይ ነያ ሚድያ ተኸታተልቲ ዝኾንና ህዝበ እግዚአብሔር ደሓን ዶ ኢላትኩም ደሓን ሓዲራትኩም ደሓን ቀኒሃትኩም አሜን። እግዚአብሔር አምላኽና ነዚ ሰዓት እዚ ዝበቅዕ ሂወት ዓዲሉ ናፍታ ዝተባረኸትን ዝተቀደሰትን መዓልቲ ዘብፅሐና ክብርና ምስጋና ንእግዚአብሔር አምላኽና ይኹን። ናይ አዴና ናይ ቅድስቲ ድንግል ማርያም ወላዲተ አምላክ በረከታ ረድኤታ ቃል ኪዳና ምስ ኩላትና ይኹን። ናይ ኩሎም ቅዱሳን ጻድቃናት ሐዋርያት መላእክት በረከቶም ይፈለየና እሞ ከም ፍቃድ እግዚአብሔር አምላኽ ንሎም ዕለት ነመሓላልፎ ዘለና ትምህርቲ ያው ደብረ ዘይቲ እዩ። ደብረ ዘይቲ ኣብ ደብረ ዘይቲ ክሓልፍ ዝግብኦ መልእኽቲ ንእሽተን ቅንጭ ኣቢልና እግዚአብሔር አምላኽ ብዘርድአና እግዚአብሔር አምላኽ ብዘምህረና መንገዲ ክንመሃር ኢና። ኣብ ማቴዎስ ወንጌል ምዕራፍ 24 ቁፅሪ 20 ዘሎ ሃይለ ቃል ከምዚ ይብል ወጸልዩ ባሕቱ ከመ ኢይኩን ጉያክሙ በክረምቲ ወበሰንበት። ምእንታን ብዕለተ ሰንበት ብክረምቲ ጉያኹም ምእንታን ከይኸውንሲ ጸልዩ ኢሉ ጎይታናን አምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቲ ክርስቶስ ዘምህሮም ቃል ኣሎ። ጎይታና መድሓኒና ኢየሱስ ክርስቶስ ነዚ ቃል እዚ ዘምህረሉ ኣብ ደብረ ዘይቲ መዓልቲ ኣብ ደብረ ዘይቲ ዝበሃል ቦታ እዩ። ደብረ ዘይቲ ማለት ከም ትርጓሚኡ ደብሪ ማለት እምባ ጎቦ ዝብል ትርጓሜ ኣለዎ። ልክዕ እቲ ንሕና ንፅውዖ ኣፀዋውዓ ስለ ዝኾነ ዘይቲ ማለት ድማ ናይ ኣውሊዕ ቦታ ናይ ኣውሊዕ እምባ ተባሂሉ ይፅዋዕ ቦታ ንሱ። ስለዚ ኣብቲ እምባ እዚ ምስ ደየው ዝተናገሮ ቃል ኣሎ ማለት እዩ። ኣብዚ ቃል እዚ መድሃኒ ዓለም ኢየሱስ ክርስቶስ ዓለም ከመይ ከም እትሓልፍ ዓለም ክትሓልፍ እንተላ ዝረአዩ ምልክታት እንታይ እንታይ ምዃኖም ንደቀ መዛሙርቱ ግልፂ ገይሩ ዝተናገረሉ ኣብ መጨረሻ ዘመን ክኸውን ዝኽእል ነገር እንታይ ምዃኑ ብግልፂ ገይሩ ዝተናገረሉ ቦታን ሰዓትን እዩ ነይሮ ማለት እዩ። ካብ መጀመርያ ንምርኣይ ዝኣክል ጎይታናን አምላኽናን መድሓኒና ኢየሱስ ክርስቶስ ካብቲ ቤተ መቅደስ ናይ አይሁድ ምኩራብ ማለት ኢየሩሳሌም ምስ ወፀ ደቀ መዛሙርቱ ነቲ ህንፃ ናይ ኢየሩሳሌም ኣረእይዎ ኣገውነይዎ ይብለና እሞ ነቲ ቦታ ንሱ ምስ ረኣየ ግን ተደኒቆም እቶም ሐዋርያት ክድነቁ ከለዉ ጎይታናን አምላኽናን መድሓኒናን ኢየሱስ ክርስቶስ ስለምንታይ ኢኹም ትድነቁ ዘለኹም? ትረአዩኑ ዘንተ እዚ ነገር እዚ ትርእይዎ ኣለኹም ሕዚ ነገር ግን ኣማን ኣማን እብለክሙ እዚ ነገር እዚ ከም ዘለዎ ኣይፀንሕን። እንታይ ደኣ እምኒ ኣብ ልዕሊ እምኒ ክገማጠል እዩ። ሓንቲ እምኒ እኳ ካብ ሰረታ ሓንቲ እምኒ እኳ ካብ መንደቃ ከይተረፈት እምኒ ኣብ ልዕሊ እምኒ ክለዓል እዩ ክፈርስ እዩ። ስለዚ ንምንታይ በዚ ነገር እዚ ትድነቁ ኣለኹም ኢሉ ጎይታና መድሓኒና ኢየሱስ ክርስቶስ ተናጊርዎ። እዚ ምስ ተናገሮም እቶም ደቀ መዛሙርት ብውሽጦም ዘመን እቲ ዘመን እዚ መዓዝ ክኸውን ይኽእል እንዳበሉ ይሓስቡ ነይሮም። እቲ ዘመን እዚ መዓዝ ክኸውን ይኽእል። ስለዚ መጨረሻኡ ካብቲ ቤተ መቅደስ ንሱ ምስ ወፁ ናብ ደብረ ዘይቲ ዝበሃል እምባ ሓዊሮም ደየው። ናብኡ ምስ ደየው ጎይታና መድሓኒና ኢየሱስ ክርስቶስ ኣብ ዘለዎ ደቀ መዛሙርቲ ጥራሕ ኣብ ዘለዎ እንታይ ኢሎም ጠይቆምዎ መዓዝ ይከውን ዘንተ እዚ ነገር እዚ መዓዘ ይኸውን? ምጽኣት ዓለም መዓዘ ይኸውን? ናትካ ምጽኣት መዓዘ ይኸውን? ናይ ዓለም ፍጻሜ ኸ መዓዘ ይኸውን ኢሎም ደቀ መዛሙርቲ ጠይቆሞ። ኣብዚ ግዜ እዚ ጎይታና መድሓኒና ኢየሱስ ክርስቶስ ቅድሚ ዓለም ምፍጻሙ እምበኣር ዝተወሰነ ምልክታት ክትርእዩ ኢኹም። እተን ምልክታት ብዙሕ ምልክት ተናገሩ ኢየሱስ ክርስቶስ። ነገር ግን ናብ 4 ዓበይቲ ምልክታት ጥርንፈ ኣቢለ ክናገር። ናይ መጀመርያ እውቁ ኢያሰትክሙ እምበኣርከ ተጠንቀቁ ከየስሕትኩም እስመ ብዙሃን ይመጽኡ በስሜ እንዘ ይብሉ ኣነ ውእቱ ክርስቶስ ወያስሕትዎም ለብዙሃን። እምበኣርከስ ብዙሓት ሰባት ክመፁ እዮም። እዞም ሰባት እዚኦም ድማ
أنا كريستوس ينداولو زموصو حساويات نبيات يوم حسوت مسيحات يوم ስለዚህ ብዙ ሓሳባት ድማ ከሳሓሓት እዮም ኢሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተናጊርዎ እዚ እቲ ናይ መጀመርያ ምልክት እዩ ዓለም ኣብ ዝውደሉ ግዜ ዘሎ ናይ መጀመርያ ምልክት እዩ እንደገና እቲ ካልእ ምልክት ድማ ወይትነሱ ህዝብ ዲበ ህዝቢ ኣብ ልዕሊ ህዝቢ ክላዓሉ እዮም ወነገስት ላዕሊ ነገስት ነገስታት ድማ ኣብ ልዕሊ ነገስታት እውን ክላዓሉ እዮም ኢሉ ይናገር ስለዚ ናይ ዓለም ተፍጻሜት ኣብ ዘለዎ ግዜ ናይ ዓለም ተፍጻሜት ኣብ ዝመጸሉ ግዜ ህዝቢ ኣብ ልዕሊ ህዝቢ ክላዓል እዩ ነገስታት ኣብ ልዕሊ ነገስታትን ክላዓል እዮም ምናልባት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቲ ዝዛረቦም ዘሎ ግዜ ኣብቲ ሽዑ ግዜ ዝፍጸም ዝነበረ ትንቢት እውን ነይሩ እንደገና እውን ኣብ ማእኸል ዘመን ኣብ 1500 ዘመናት ኣብ ዝነበረሉ ግዜ ዝተፈጸመ ትንቢት እውን ነይሩ ሕዚ ዝፍጸም ትንቢት እውን እኒሄ ለምሳሌ ህዝቢ ኣብ ልዕሊ ህዝቢ ምልዓል ሓድሽ ኣይኮነን ካብ ቀደም ካብ ጥንቲ ጀሚሩ ህዝቢ ኣብ ልዕሊ ህዝቢ ንኣብነት ናይ ፋርስ መንግስቲ ናይ ባቢሎን መንግስቲ ኣብ ልዕሊ እስራኤል ህዝቢ ይላዓሉ ነይሮም እንደገና ናይ ሜዶንና ናይ ፋርስ መንግስቲ እውን ኣብ ልዕሊ እስራኤል ብኸምኡ ተላዒሎም ኣብ ልዕሊ ባቢሎን እውን ተላዒሎም ናይ ባቢሎን መንግስቲ ኣውዲቖሞ እዮም ስለዚ ህዝቢ ኣብ ልዕሊ ህዝቢ ነገስታት ኣብ ልዕሊ ነገስታት ክላዓሉ እዮም ኢልና ጎይታና መድሓኒና ኢየሱስ ክርስቶስ ኣብቲ ናይ መጨረሻ ዘመን ግን እዩ ኣብቲ ናይ መጨረሻ ዘመን ግን ህዝቢ ኣብ ልዕሊ ህዝቢ ዝላዓል ብሰብነት ክብሪ ዘይኮነሲ ናይ ህዝቢ ማለት ናይ ሰብነት ተፈጥሮ ረሲዑ እዩ ህዝቢ ኣብ ልዕሊ ህዝቢ ዝላዓል ናይ ሰብነት ተፈጥሮ ረሲዑ ህዝቢ ኣብ ልዕሊ ህዝቢ ይላዓል እቲ ነገስት እቲ ንጉስ እውን ኣብ ልዕሊ ንጉስ ዝላዓል ንግስነቱ ጥራሕ ንኸኽብር እምበር ጣዖትነት ማለት ናይ ጣዖትነት ኣምልኽነቱ ንኸኽብር እምበር ናይ ስልጣን ናይ ዝምድር ስልጣን ወይ ድማ ናይ ዝምድር ክብሪ ንምድላይ ደልዩ ኣይኮነን ማለት እዩ ስለዚ ነገስታት ኣብ ልዕሊ ነገስታት እውን ክላዓሉ እዮም ኢሉ ጎይታና መድሓኒና ኢየሱስ ክርስቶስ ተናጊርዎ እቲ ካልእ ምልክት እቲ ሳልሳይ ምልክት ወይመጽእ ረሃብ ወብድብድ ወድልቅልቅ ወሃከክ በበሃውርቲዩ እምበኣርከስ ኣብዚ ግዜ እዚ ረሃብ ክመጽእ እዩ እንደገና ድማ ሽግር ክመጽእ እዩ ምትሕውዋስ ክመጽእ እዩ ሃይማኖት እንደገና ብዙሕ መከራ ክመጽእ እዩ እቲ መከራ ንሱ ድማ ኣብ ሕድሕድ ወረዳ ኣብ ሕድሕድ ጣብያ ኣብ ሕድሕድ ገዛ ክኣቱ እዩ እቲ ኣብቲ ግዜ ንሱ ዝመጽእ መከራን ሽግርን ዘየንኳሓሖ ገዛ የለን ኢሉ ክርስቶስ ተናጊሩ ምናልባት ረሃብ ሕማም ኢልና ንጽውዖ ሓድሽ ኣይኮነን ሕዝቡ እቲ ሕማምን ረሃብን እዚ ሓድሽ ኣይኮነን ስለዚ ሓድሽ ስለ ዘይኮነ ግን ኣብቲ ናይ መጨረሻ ዘመን ክኸውን ከሎ ዝመጽእ ረሃብን ዝመጽእ ሕማምን ግን ሓድሽ እዩ ከመይ እንድሕር ዳኣልና ኮይና ናይ ነብሲ ረሃብ ማለት እዩ ናይ ነብሲ ረሃብ ጎይታና መድሓኒና ኢየሱስ ክርስቶስ ተወሊዱ ጥምቀት ሂቡ ድሕነት ስጋ ወደሙ ካብ ዝበልና ክሳብ ዝሕዚ ግዜ ናይ ነብሲ ረሃብ ዝበሃል የብልናን ሰብ ብናይ ውልቀ ድልየቱ ክርህብ ወይ ድማ ክጠሚ ተዘይኽኢሉ ቤተ ክርስቲያንና ንኽንጠሚ ኣይገበረትናን ናይ ነብሲ ጥሜት ዝበሃል የብልናን ስለዚ ኣብቲ ናይ መጨረሻ ግዜ ግን ናይ ነብሲ ጥሜት ናይ ነብሲ ስደት ናይ ነብሲ ስቃይን መከራን ክመጽእ እዩ ክርስቶስ ተናጊሩ ናይ ስጋጉን የለን ማለት ግን ኣይኮነን ናይ ስጋጉን ኣብቲ ዘመን ንሱ ኣሎ ማለት እዩ ኣብቲ ዘመን ንሱ ኣሎ ብዓውዩ ግን ዝረአ እቲ ናይ ነብሲ ስደትን መከራን ከም ዝኾነ ይናገረና እቲ ሳልሳይ ጥቕልል ዝበለ ዓብይ ምልክት ክትርእዩኹም ዝበለ እንታይ እዮም ወትከውኑ ጽላኣነ በሃው ኩሉ ሰብ ብኩሉ ህዝቢ ስለ ስመይ ጽላኣን ወይ ድማ ዝተፈንፈንኩም ክትኾኑ ኢኹም ንስኻትኩም ማለት ክርስቶስ ዝናገሮ ዘሎ ነቶም ደቀ መዛሙርቲ እዩ እቶም ደቀ መዛሙርቲ እዚኦም ድማ ኣብ ዓለም ንዝመፁ ናይ ኦርቶዶክስ ተዋህዶ ቤተክርስትያን ተኸተልቲ ይውክሉ ካብ ናይ ሃዋርያት ስብከት ዝወፀ ናይ ዓለም ናይ ኦርቶዶክስ ተዋህዶ ተኸታሊ የለን ደቀ መዛሙርቲ ዓለም ብሙልኣ ዘይሮም ኣምሂሮም ኣጥሚቖም ሃይማኖት ዘትሕዙ እዮም ስለዚ ንስኹምን ናይ ደቅኹምን ደቅኹምን ብውረት ተዋረድ ኣብቲ ናይ መጨረሻ ግዜ ክጽልዩ እዮም ክስደዱ እዮም ክሳደዱ እዮም ሎሚ ብዙሕ ስደት ኢና ንርኢ ዘለና ብዙሕ ስደት ኣሎ ገሊኡ ካብ ቤተ ክርስቲያን ወፂ ይስደድ እዩ ገሊኡ ካብ ዝነብረሉ ቦታ ይስደድ እዩ ገሊኡ
ካብ ዝሰርሕሉ ዝነበረ ስራሕ እውን ይስደድ እዩ ስለዚ ብዝተፈላለየ መልክዕ ስደት ክገጥመኩም እዩ እቶም ናትኩም ተኸተልቲ ዝኾኑ ኦርቶዶክሳውያን እቶም ከማኹም ወንጌል ዝሰበኩ ሃዋርያውነት ግልጋሎት ዝሓዙ ሰባት ብዝተፈላለየ መንገዲ ክስደዱ እዮም ኢሉ ጎይታና መድሓኒና ኢየሱስ ክርስቶስ ተናጊሩ ሎሚ እንድሕር ዳሪና ኮይና ካብ ቤተ ክርስቲያን ልክዕ ናይ ቤተ ክርስቲያን ምሕደራ ብምብልሻው ዝሳደዱ መምሃራን ዝሳደዱ ሊቃውንቲ ዝሳደዱ ኣመንቲ ኣለው እዮም እንደገና ብኻሊእ መንገዲ ካብ ዝሰርሕዎ ስራሕ ግቦ ብምቕባል እንደገና ድማ ናይ ስራሕ ሓላፍነት ብዘይ መሓዝ ብዘይ ምፍላጥ ካብ ስራሕ ድማ ተዋሪሮም ዝስደዱ ሰባት እውን ኣለው እዮም ካብ ዓዶም ድማ ርስትን ጉልትን ተመንጢሎም ሃይማኖቶም ይትረፍኩም ተባሂሎም ዝስደዱ እውን ኣለው እዮም ማለት እዩ ስለዚ ስደት እዚ ክመፀኩም ይድሓር መጨረሻ ግዜ ክኸውን ከሎ ክመፀኩም ኢሉ ጎይታና ኣምላኽና መድሓኒና ኢየሱስ ክርስቶስ ተናጊርና ጠቕለል ብዝበለ መልክዑ ግን ኣብዚ ግዜ እዚ ብዙሕ መከራ ክትሪኢኹም ኢሉ ጎይታና መድሓኒና ኢየሱስ ክርስቶስ ተናጊርዎም ብዙሕ መከራን ሽግርን ክትሪኢኹም እንሆ ናይ ምድንጋር ወረ ክህሉ እዩ ክርስቶስ ኣብዚ ቦታ ዘሎ ኣብዚ ቦታ እዚ የለን ምሳና ንዕናይ ምሳና ድማ ነየ ክነውፅሐኩም ኢና ናብ እግዚኣብሔር ኣምላኽ እንዳበሉ ዝመፁ ሓሰውታ ነቢያት ክመፁ እዮም ካብዞም ሰባት እዚኣቶም ተጠንቀቑ እንዳበለ ይነገር ስለዚ እምበኣር ከሳፍቲ መጨረሻ ግዜ ግን ዝመፅእ እቲ መከራ እቲ ረሃብ እቲ ሽግር እቲ ዕርቃንን ናይ ሃይማኖት ምስሓትን ድማ ነየስ ካብዚ ዝወለዶ ብዙሓት ሰባት ሃይማኖቶም ክልውጡ እዮም ብዙሓት ሰባት ሃይማኖቶም ክልውጡ እዮም እንደገና ድማ ፍቕሪ ካብ ብዙሓት ሰባት ብሰንኪ ክፍኣትን ብሰንኪ ናይ ልቢ ምድንዳንን ክትጠፍእ እያ ኢሉ ክርስቶስ ተናጊሩ ካብ ናይ ብዙሓት ልቢ ካብ ናይ ብዙሓት ሃይማኖተኛታት ካብ ናይ ብዙሓት እምነት ዘለዎም ሰባት ፍቕሪ ክትጠፍእ እያ ፍቕሪ ዝጠፍአሉ ግዜ ድማ እግዚኣብሔር ኣምላኽ ናብዚ ምድሪ ዝመፅኡ ናይ ደቂ ሰባት ድሕረ ንክፍፅም ዝገበረት ፍቕሪ ኣብ ዝጠፍአሉ ግዜ ሃይማኖት ክጠፍእ እዩ ሃይማኖት እንድሕር ጠፊኡ ኮይኑ ልክዕ ሰብኣውነት ዝበሃል ነገር ይጠፍእ ሰብኣውነት እንድሕር ጠፊኡ ኮይኑ ሞት ይበዝሕ ሽግር ይበዝሕ ማለት እዩ እግዚኣብሔር ኣምላኽ ነዚ ዓለም እዚ ብረድኤት ዝረዳእ ዝነበረ ናይ ቃል ኪዳን ሓይሉ ትሰብ ብሙሉእ ስለ ዝክሕዶ እግዚኣብሔር ኣምላኽ ነቶም ሰባት እዚኣቶም ብዙሓት መከራን ሽግርን ከም ዝመፅእ ይነግሮም ብኻሊእ መንገዲ ግን እንታይ ኢሉ ክርስቶስ ክናገር እንከሎ እስመ ይከውን ኢተኣሚረ ኣብቲ መጨረሻ ግዜ ክኸውን ከሎ ኣብቲ መጨረሻ ዘመን ክኸውን ከሎሲ ዓብይ ሕማም ወምንዳቤ ዘይኮነ ከማሁ እማኣመ ተፈጥረ ዓለም እስከ ወይከውን እምበኣርከስ ዓለም ካብ ዝፍጠር ጀሚሩ ኣብዚ ምድሪ እዚ ዘይነበረ ሕማም ዓለም ካብ ዝፍጠር ጀሚሩ እዛ ምድሪ እዚኣ ሪኣቶ ዘይትፈልጥ ናይ ጥምየትን ናይ ረሃብን ክስተት ክኽሰት እዩ ማለት እንደገና እውን ዓለም ካብ ዝሓልፍ ማለት ዓለም ካብቲ ንሳ መከራ ካብ ትሪእየሉ ካብኡ እንዳሓርጉን ክኸውን ዘይኽእል መከራን ሽግርን ክትርኢ እያ ዓለም ስለዚ እምበኣርከስ ናይ ተፍፃሜታ ዓለምና ናተይ መፅኣት ክኸውን ከሎሲ እዙታት ምልክት ክትሪኢኹም ዓለም ሪኣቶ ዘይትፈልጥ መከራ ክትሪኢኹም ጦርነት ክትሰምዑኹም እቲ ጦርነት ምናልባት ዘይነበረ ነይሩ ኣይኮነን እቲ ጦርነት ኩሉ ሻዓሎ እዩ ነገር ግን ዓለም ሪኣቶ ዘይትፈልጥ ኣብ ሓደ መዓልቲ ልክዕ ብዙሕ ረስኒ ረሲና በቲ ጦርነት መልክዑ ብዙሕ ረስኒ ረሲና እትመከሉ መዓልቲ ክመፅእ እዩ ናይ መጨረሻ ግዜ ረሃብ ድሕር ዳርና ኮይና ኣዝዩ ረሃብ ናይ ነብስን ናይ ስጋን ረሃብ ተሰዲድካ ዘይትምለሰሉ ረሃብ ኣዳሚፅካ ዘይትስምዐሉ ረሃብ ስደት ክመፅእ ኣብቲ መጨረሻ ግዜ ኢሉ ጎይታና መድሓኒና ኢየሱስ ክርስቶስ ይናገር ስለዚ እምበኣርከስ እዚ ኩሉ መከራ ክመፀኩም እዩ ኢልና እዚ ኩሉ መከራ ክመፀኩም እዩ ነገር ግን ጸልዩ ከመ ይኩን ጉያክሙ በክረምቲ ወበሰንበት ብሰንበት ወይ ድማ ብክረምቲ ጉያኹም ምእንታን ከይኸውን ጉዕዞ ምእንታን ከይህልወኩም እዚ ጸልዩ ልዕሊ ዲታይ ዝብል ኣሌሎን ለጽኑሳት እለ ሃጽና በውእት መዋእል ኣብቲ ግዜ ንሱ ጸኒሰን ኣብቲ ግዜ ንሱ ንዝወልዳ ኣብቲ ግዜ ንሱ ንዝጥውዋ ኣንስቲ ወይለአን ወላዳት ንዝኾና ኣንስቲ ወይለአን ድሕር ዳኣ ኮይኑ ዝመፀን መከራ ኣሎ ማለት እዩ ዝመፀን ሽግር ኣሎ ማለት እዩ ሓንቲ ጽንስቲ
ንኽትጸንስ ልክዕ ጸኒሳ ክሳብ ትወልድ ብዙሕ እንክብካቤ የድልያ እዩ ረሃብ ኣብ ዘለሉ ግዜ ስደት ኣብ ዘለሉ ግዜ ኩናት ኣብ ዘለሉ ግዜ ጽኑሳት ክጸንሳ ወሊደን ከዕብያ ከቢድ ሓፂር እዋን ናይ ሓፂር እዋን ኩናት ኣብ ዘለዎ ግዜ እኳ እንድሕር ዳሪና ኮይና ኣብዚ እየን ዝህሳያ ህፃውንትን ኣዴታትን ብጣዕሚ እዮም ዝህሰዩ ኣብቲ ገዚፍ ኩናት ኣብ ዝመፀሉ ግዜ ገዚፍ ረሃብ ኣብ ዘለዎ ግዜ ገዚፍ ስደት ኣብ ዘለዎ ግዜ ግን እዘን ኣንስቲ እዚኣተን ወሊደን ንኸዕብያሲ ከቢድ እዩ ወይልአን ኢሉ ክርስቶስ ይናገር ብኻሊእ መንገዲ ግን ኣቦታት ሊቃውንቲ ነዚ ከብራህርህዎም ከለው እንታይ እዮም ዝብሉ ኣንስቲ ዝበሃላ ዘለዋ ነብሳት ኣብቲ ግዜ ንሱ ንዘለዋ ነብሳት እየን ኣብቲ ግዜ ንሱ ንዘለዋ ነብሳት ማለት ኣብቲ ግዜ ንዘለው ሰባት እሲ እዞም ሰባት እዚኣቶም ሓጢያት ብሓሳብ ብምርኣይ እንደገና ድማ ብምስማዕ ሓሲቦም ጸኒሶም ብምንጋር ድማ ነይእ ጸኒሶም ብገቢር ድማ ዝወልዱ ኣብቲ መጨረሻ ግዜ ዘለው ሰባት ወይልኦም ዝመጾም መከራ ኣይነገረናን ክርስቶስ ትመከራ ንሱ ናይ ዘለዓለማዊ ፍርዲ ከም ዝኾነ ኣብ ናይ ምጽኣት ስለ ዝኾነ ናይ ዘለዓለማዊ ፍርዲ ከም ዝኾነ ኢና ንሕና እንሓስብ እውን ሊቃውንቲ እውን ዝነግሩና ስለዚ ኣብቲ መጨረሻ ግዜ እዞም ሰባት እዚኣቶም ወይልኦም ይብል ብኻሊእ መንገዲ እዚ ብክልተ መንገዲ ትርጎም ብጽቡቕ እውን ብሕማቕ እውን ይትርጎም ብሕማቕ እንድሕር ዳሪና ኮይና ትሕዝ ዝበልናዮ እዩ ኣብቲ ግዜ ንሱ ሓጢያት ሓሲቦም ሓጢያት ድማ ተናጊሮም ሓጢያት እውን ዘዕውዩ ሰባት ወይልኦም ይብል ተኻሊእ መንገዲ ድማ ኣብቲ ግዜ ንሱ ንዝመፁ መምሃራን ማለት ኣብቲ ግዜ ንሱ ዝመፁ መምሃራን ኣብ ጉባኤ ቤት ተማሂሮም ሓሲቦም ኣብ ኣውደ ምህረት ወፂኦም ተናጊሮም ብግብሪ ድማ ክርስቲያናዊ ምግባር ብምሓዝ ናይ ጽድቂ ህይወት ንዘዕውዩ መምሃራን ወይልኦም ኣብቲ ግዜ ንሱ ምኽንያቱ እምነት ዘይድልየሉ ዘመን እዩ እቲ ዘመን ንሱ ሓሰውቲ ነቢያት ዝወፅሉ ዘመን እዩ እቲ ዘመን ንሱ ስለዚ ሓሳዊ ነቢይ እንድሕር ደኣ መፂካ ኮይኑ ድማ ነቲ ሓቀኛ ነቢይ ዝቐትል ስለዚ ብነብሶም ብስግኦም ብዙሕ መከራ ክገጥሞም ስለ ዝኾነ ብኣይምን ብስግኦም ብዙሕ መከራ ክገጥሞም ስለ ዝኽእል ነቶም ሰባት እዚኣቶም ወይልኦም ኢሉ ክርስቶስ ይናገር ብኻሊእ መንገዲ ንካህናት ዝተነገረ ቃል ይተቓል እዚ ካህናት ኣብ ነብሲ ናይ ነብሲ ኣቦታት እዮም ዝበሃሉ ስለዚ ነዞም ነብሳት እዚኣተን ብኑዛዜ ሓሳብ ልክዕ ዝፀንስወን እንደገና ድማ ብግብሪ ድማ ነቶም ሰባት ንሶም ቆኖና ሂቦም ቅፅዓት ሂቦም ኣብ መጨረሻ ግዜ ናብ ስጋ ወደሙ ዘውፅሑ ካህናት ወይልኦም ኣዝዮም ክሳደዱ እዮም ክሕረዱ እዮም ሕዚ ንሪኦ ኣለና እቲ ኩነታት ንሱ ካህናት ይሳደደሎ ይሕረደሎ ኣማን ይሳደደሎ ይሕረደሎ ምናልባት እዚ ቀሊል ምልክት ክኸውን ይኽእል እዩ ኣብቲ መጨረሻ ግዜ ዝመፅእ ምልክት ግን ኣዝዩ ክፉእ እዩ ክንፃወር ንኽእል ንሕና ማለት እግዚኣብሔር ኣምላኽ ንዘኽእሎ ጥራሕ ተዘይኮይኑ ስለዚ እዚ እዩ ተኻሊእታ እምበር እዚ መከራ እዚ ክመፀኩም እዩ ስለዚ ብክረምትን ብሰንበትን ጉዕዞኹም ወይ ድማ መንገዲ ምእንታን ከይህልወኩም ዝጸልይሉ ወይተና መድሓኒና ኢየሱስ ክርስቶስ ይናገረና ምጽኣት ኣይቀርን ምጽኣት እዚ ኣይቀርን ክመጽእ እዩ ወይተና መድሓኒና ኢየሱስ ክርስቶስ ክመጽእ እዩ ነዚ ልባ ኣምላክ ዳዊት ክናገር ከለሲ ምስራቀ ፀሓይ እስከናዓረብ እግዚአብሔር ሰግሃደ ይመጽእ ወኣምላክነ እያደም እግዚአብሔር ኣምላኽ ልክዕ መብረቕ ካብ ምብራቕ ናብ ምዕራብ ብሓደ ግዜ በሪቑ ከም ዝጠፍእ ቅጽበት ግን ከም ዝኾነ ከምኡ ክረአ እንከሎ እግዚአብሔር ኣምላኽ ከምቲ ቅድሚ ሕዚ ዝመጽእ ኣመጻጽኣ ተይኮነስ ብግርማ መለኮት ብክበበ ትስብእት እንደገና ድማ ብዝማሬ መላእክት ክግለጽ እዩ ክግለጽ እንከሎ ግን ልክዕ ኣይሁድ እንትፍ ክብሉሉ ከለዉ ምራቆም ኣብ ገጹ ክገብሩሉ ከለዉ ኣክሊለ ሰብክ ኣብ ርእሱ ክገብሩሉ ከለዉ እንደገና ድማ ገጹ ክጸፍዕዎ ከለዉ ስኽ ከም ዝበለ ከምኡ ስኽ ይብልን እግዚአብሔር እንታይ ደኣ ክፈርድ ክመጽእ ናብ ዝምድር እዚ ነቶም ኣብ ልዕሊ እግዚአብሔር ኣምላኽ ዝዓመፁ ነቶም ሕጊ እግዚአብሔር ኣምላኽ ኣይነ ትግብርን ዝበሉ ነቶም እግዚአብሔር ኣምላኽ ኣይነ ምልኽን ዝበሉ ሰባት ንዕኦም ክፈርድ ክመጽእ እዩ ልክዕ እግዚአብሔር ኣምላኽ ክግለጽ ከሎ ምድሪ ኣብ ኢዳ ዝነበሩ ንብረታ ክተርክብ እያ ሰማይ ድማ ሓዶሽቲ ንብረት ክትቅበል እያ ማለት እዩ ስለዚ እግዚአብሔር ኣምላኽ ክመጽእ እዩ ኣብቲ ምጽኣት እዚ ግን
ነቲ ምጽኣት እዚ ምእንታን ክመጸና ከሎ ግን ብክረምትን ብሰንበትን ከይኸውን ጸልዩ ይብለና ኣሎ ጌታና መድሓኒና ኢየሱስ ክርስቶስ። ስለዚ ክረምቲ እንታይ እዩ ሰንበት ዝብል እንታይ እዩ ዝብል ሕፅረ ቢልና ርኢና ክንውድእ ብክረምቲ ዝበሃል ዘሎ ናይ ክረምቲ ወርሓት ንድሕር ዳ ርኢና ኮይና ክረምቲ ወርሃ ልምላሜ ተባሂሉ ይፅዋዕ። ናይ ልምላሜ ወርሒ ተባሂሉ ይፅዋዕ። ብካሊእ መንገዲ ክረምቲ ናይ ጭቃ ወርሒ ናይ ጭቃ ዘመን ወፂኻ ዘይተኣትወሉ ውሕጅ ዝዓፅወካ ብዝኸድካዮ ጭቃ ዝሕዘካ ናይ ክረምቲ ዘመን እቲ ዘመን እዚ ክረምቲ ተባሂሉ ይፅዋዕ። ስለዚ ኣብዚ ግዜ እዚ ጎይታና መድሓኒና ኢየሱስ ክርስቶስ እንታይ እዩ ዝብለና ዘሎ ሰባት ኣብ ዝሰርሕሉ ናይ ስራሕ ዘመን እውን እዩ ክረምቲ ናይ ስራሕ ዘመን ሰባት ኣብ ዝሰርሕሉ ሰባት ናይ ስራሕ ወፍረብ ዘለዎም ግዜ ብመንገዲ እንድሕር ዳኣ ትኸይድ ኮይንካ ምናልባት ኣራዊት መፅኡ እንድሕር ዳኣ ክቃለሰካ ደልዩ ሰራቂ መፅኡ ወይ ድማ ሽፍታ መፅኡ እንድሕር ዳኣ ክዘርፈካ ደልዩሲ እንድሕር ዳኣ ተዳሚፅካ ኮይንካ ርዱእን እዩ ዝበልካሉ ግዜ ዝረድአካ ኣካል የለን ማለት ዝረድአካ ኣካል ኣብ ዘይብለሉ ግዜ ጉዕዞ ኣይትግበር። ናይ ክረምቲ ዘመን ንሱ እዩ ኩሉ ሰብ ኣብ ስራሕ እዩ። ብካሊእ መንገዲ ክረምቲ ናይ ጭቃ ዘመን እዩ ወፂኻ ዘይትምለሰሉ ውሕጅ ዝዓፅወካ እዩ። ስለዚ ንስኻትኩም እውን ብነፍስኩም ናብ ናይ ሓጢኣት ስደት ኣብ ዝተሰደትኩምሉ ግዜ ብነፍስኩም ናብ ናይ ሓጢኣት ዓዘቕቲ ናብ ናይ ሓጢኣት ጭቃ ኣብ ዝኣተኹምሉ ግዜ ምጽኣት እግዚኣብሔር ኣምላኽ ከይመፀኩም ጸልዩ። እግዚኣብሔር ኣምላኽ ናብ መንግስቱ ከይፅውዐኩም ብድሕሪኡ ድማ ፍርዲ እግዚኣብሔር ኣምላኽ ትክክለኛ ቅንዕቲ ርትዕት ስለ ዝኾነት ናብ ናይ መጨረሻ ናይ እሳት ናብ ናይ መጨረሻ ናይ ክፍኣት ናይ ሓዘን ቦታ ከይተኣትው ጸልዩ እዩ ዝብለና ዘሎ ማለት እዩ። እንደገና ክረምቲ ናይ ልምላሜ ዘመን ኢልናዮ ክረምቲ ናይ ልምላሜ ዘመን እዩ። ንስኻትኩም እውን ግብሪ ፅባሕ ክንሰርሕ ኢና ፍረ ክነፍሪ ኢና እንዳበልኩም ኣብ እትሓስብሉ ዘመን ፍረ ከየፍረኹም ከይትሞቱ ተጠንቀቁ ወይ ድማ ጸልዩ። ክረምቲ ብፀሓይ ብርሃንን ብማይን ዝለምለመ ልምሉም ዝኾነ መሬት ልክዕ መልክዓ ተሪእየሉ ዘመን እዩ ክረምቲ። ቀውዒ ኮነ ክረምቲ ኮነ መልክዓ ተሪእየሉ እዩ። ስለዚ ካብ ሰማያ ዝወረደ ዝናብ ኣሎ፣ ካብ ሰማያ ዝመፀ ፀሓይ ብርሃን ኣሎ፣ ካብ ምድሪ ድማ ሓመድ ኣሎ። ካብዚ ተዋሂዱ ሳዕሪ ይወቅል፣ ሳዕሪ ድማ ናይ ምድሪ መልክዕ ተዋሂሉ ይፅዋዕ። ንስኹም እውን ካብ ማይ ካብ መንፈስ ቅዱስ እንደገና ድማ ንባዕልኹም ኣብ ማይ ኣትኹም ዝተጠመቕኩሞ ጥምቀት ጥራሕ ሒዝኩም ከይትሞቱ ተጠንቀቁ። ምክንያቱ እቲ ሳዕሪ ንሱ ከየፍረየ እንድሕር ዳኣ ሞይቱ ኮይኑ ምንም ንዓና ዝጠቅም ንወዲ ሰብ ዝጠቅም ነገር የብሉን። ንስኹም እውን ንነብስኹም ከይጠቀምኩም ንእግዚኣብሔር ኣምላኽ ከይረኣኹሞ ምእንታን ከይትሞቱ ጾም ከይጀመርኩም ስግዳን ከይጀመርኩም ንስሓ ከይጀመርኩም ስጋ ወደሙ ምቕባል ከይጀመርኩም ምእንታን ከይትሞቱ ጸልዩሉ ጎይታናን ኣምላኽና መድሓኒና ኢየሱስ ክርስቶስ ይናገረና። እቲ ካሊእ ብዕለተ ሰንበት እዩ። ዕለተ ሰንበት ጎይታና መድሓኒና ኢየሱስ ክርስቶስ ብዕለተ ሰንበት ምጽኣት ከይትኸውን ማለት ብዕለተ ሰንበት እሲ ናይ ውልቆኹም ስደት ከይኸውን ተጠንቀቁ ይብለና ወይ ድማ ጸልዩ ይብለና። ሰንበት እንታይ እያ እንድሕር ዳኣልና ኮይና ሲ እቲ ዝተረፈ መዓልቲ ኣብ ስራሕ ፀኒሕካ ሲ ሰንበት ናይ ዕረፍቲ መዓልቲ ናይ ዕረፍቲ መዓልቲ ሰብ ኣብ ገዝኡ ናይ እግዚአብሔር ኣምላኽ ቃል ኪዳን ናይ እግዚአብሔር ኣምላኽ ቃል እንዳዘከረ እናተምሃረ ዝውዕለሉ እቲ ዝኸኣለ እቲ ዓቕሚ ዘለዎ ድማ ኣብ ቤተ እግዚአብሔር ኣምላኽ ኣብ ቤተ ክርስቲያን ናይ እግዚአብሔር ኣምላኽ ቃል እንዳተናገረ ናይ እግዚአብሔር ኣምላኽ ቃል እንዳሰምዐ ዝውዕለሉ መዓልቲ እዩ እዚ መዓልቲ እዚ። ስለዚ ብመንገዲ እንድሕር ዳኣ ክትሓልፍ ኮይንካ ብመንገዲ ትኸደሉ ግዜ ዝሓልፍ ዝመሓላለፍ ሰብ የለን፣ ናይ ስጋዊ ስራሕ ዝሰርሕ ሰብ የለን። ስለዚ ሽፍታ መፅኡ ክዘርፈካ ኣብ ዘለሉ እንደገና እውን ኣራዊት መፅኡ ኣብ ዝቃለሰካ ግዜ ክበልዐካ ኣብ ዝበለሉ ግዜ ከድሕነካ ዝኽእል ኣካል የለን። ርዱእን እንድሕር ዳኣ ኢልካ ኮይንካስ ክረድአካ ዝኽእል ኣካል የለን ማለት እዩ። ስለዚ ነዚ እዩ ክረድአካ ዝኽእል ኣብ ዘይብለሉ ግዜ ምእንታን ስደት ከይህልወካሲ ብዕለተ ሰንበት ከይኸውን ጸሊ። ንሕና ድማ ናይ ሓጢኣት ህይወት ሒዝና የዕሪፍና ኣብ ዘለናሉ ግዜ ፅባሕ ንግሆ
صدق خجبر يه صباحن كو صوم كصوم يه صباحن كو سجدان كسجد يه نسحاقون كأتو يه سجاو دمون جزيي تناي إساتنا الزمان ناي من سيزنا الزمان دعنا دم تعزية تناي حتى هيوت مسودة أخوة بدحريو نامناي እግዚአብሔር አምላክ መንገድ ክምለስ እንዳበልና አውዘልና ለግዚእ እግዚአብሔር አምላክ ይመጽና እንጸልይ ማለት እንጸልይ እግዚአብሔር አምላክ ዘለና ዘለን ባር ነዚ እዩ እንበር እግዚአብሔር አምላክ መጽ እግዚአብሔር አምላክ መምጹ አይተርፈን እግዚአብሔር አምላክ መጽ ከለግን አማጻጻኻ እግዚአብሔር አምላክ ናባይ ሳጽብቆ ይድና ጸሊና ብና እግዚአብሔር አምላክ መንገድ ክንጸንሕ ክንከለለና ምናልባት ምጻት ክኸውን ከለሲ አዚና ኢና ንፈርሕ ምጽአት السخمة يكون كخون يخيل تمعت السخمة إياها إلنا زينا نفرح نجرجن لك عن جزائر أملاك النفور حفر رحى أبونا ولاده خمسة خيد دامبر حالا نقصنا أقل قلت خمسة خيد ويدما أنا أقل قلت خمسة مسء أفر رح يكون نمكن نفرح زقبنا تفرح زي أزينا عن جزائر أملاك كابشر نوتو بمرأي نعاقب بفرد مرأي سلاز قلنا مثلنا نجزير أملاك مسخلة سازينا نفرح እግዚአብሔር ናባና ክመጽኸለግን አቅዲሙ በፍቅር ሞጽይና እግዚአብሔር አምላክ ብናትና ስጋ ተገሊጹ ናትና ስጋ ሒዙ ተገሪፉ ተሰቂሉ ብዙሕ መስዋዕት ከፊልና ተገሊጽልና እዚ ምግላጽ እዚ እንደገና መጨረሻ ግን ናይ ዘለዓለማዊ ዋጋ ኸበና ምዃኑ ናይ ዘለዓለማዊ ርስቲ ኸወና ምዃኑ እንዳተሓጎስና ኢና ነቲ ምጽአት ክንጽበዮ ዝግበአና እንበር ክንፈርሕ የብልና ዘይተርፍ ነገር ኮይ ዘይተርፈካ ጋሻ እንድሕር ሃልዩ ኮይኑ ሳጥዩካ ሰዓመ ይብሉ አቦታት ስለዚህ ዘይተርፍ እግዚአብሔር አምላክ ናይ እግዚአብሔር አምላክ ምጽአት ከመይ ገርና ክንቅበሎ ክንከለለና ኢልና ክንሓስብ ክንከለለና እንበር እግዚአብሔር አምላክ ልክ ከም ሓደ ፈራዳይ ንጉስ ከም ሓደ ጨካን ንጉስ ርኢና ክንፈራሕ ክንከል የብልና ከም ለዋህ አቦ ከም ለዋህ ዓብይ ሓው ነዚ እኮ አነሲ አግብርተይ ወይ ድማ ነየስ ሰራሕተኛታተይ አይውለኩምን ታይዳ አዕርክተይ ሕዋተይ የዝለኩም ኢለና ጎይታና መድኃኒና ኢየሱስ ክርስቶስ በዓሉ ስለዚህ አቦና ሞጽዩ አምላክና ሞጽዩ ፈጣሪና ሞጽዩ መጋቢና ሞጽዩ መድኃኒና ሞጽዩ ኢልና እንምኩሕል መዓልቲ መዓልቲ እዚ ነገር ግን አብናይ ምግባርን አብናይ ሃይማኖትን ህይወት እንድሕዳ ጸኒሕና ኮይና እይሙ እቲ ዝመጽእ ናይ ዕለተ ምጽአት ግዜ ናይ ህልቀት ዓለም አብዚ መጸሉ ግዜ ዝመጸና ናይ መከራን ሽግርን ተዓጊስና ናይ መጨረሻ ናይ ህይወት ወረስቲ ንክንከውን እግዚአብሔር አምላክ ቅዱስ ፈቃድ ይኹናልና እግዚአብሔር አምላክ ዘመረና ክብርና ምስጋና ንእግዚአብሔር አምላክና ይኹን ወጸልዩ ባይቱ ከመ ኢይኩን ጉያክሙ በክረምት ወበሰንበት ወስብሐት ለእግዚአብሔር ወለወላዲቱ ድንግል